ሰላም ምስ ኩላትኩም ይኹን። ናይ ሎማዓንቲ ኸኣ ንእሽተይ መልእኽቲ ኣለሃኒ። It's very short። ናይ ፋይናንስ ድዩ? ንሱ ከዓኒ ከምቲ ዝብለና ዘሎ ጎይታ ማለት እዩ። ግዜ ክበና እዩ፣ ንእሽተይ ግዜ ቅድሚ እቲ ትራንዚሽን ናብታ ሓዳሽ የሩሳሌም ማለት እዩ። ንሱ ከዓኒ he wants to bless his children their inheritance ኣብ earth ማለት እዩ። ኦኬ፣ ሕጂ ኣብቲ መወዳእታ ግዜ ዲጂታል ከረንሲ ስለ ዝጥቀሙ ቪድዮታት ከመን ኣለኒ ክትርእይዎ ትኽእሉ ኢኹም። ናይ CBDC ዲጂታል ከረንሲ ንሱ እዮም ክጥቀሙ። ንሱ ከዓኒ ልክዕ ከምቲ ናይ ኮሚኒስት ሶሻሊስት ኣተሓዳድራ ስለ ዝገብርዎ ነቶም ኒው ወርልድ ኦርደር ኩሉ እቲ ገንዘብና ኮንትሮል ክገብርዎ እዮም። ከም ድላይና ክንንቀሳቐስ ኣይንኽእልን ኢና። So it's gonna be hard, hard time። ጎይታ ከዓኒ ህዝቡ ክሕጎስ ስለ ዝደሊ፣ ክባርኸና ስለ ዝደሊ ዘሎ፣ ዲጂታል ከረንሲ ክጥቀም እዩ ጎይታ ባዕሉ። ግን ንሱ he's trying to tell us to invest in cryptocurrency። ካብኣተን ሓንቲ ኸዓ XRP እያ። It will be the future currency ማለት እዩ፣ ከም ዝረኣየና ዘሎ። ምስኡ ከዓኒ gold and silver ኢንቨስት ግበሩ እዩ ዝብለና ዘሎ ጎይታ ማለት እዩ። ሕጂ ተኺኢልና ንጸልየሉ፣ እቲ ጎይታ ዝበለና ከዓ ኣብ ግብሪ ነውዕሎ፣ ንዓና ዝጠቅም እዩ። ኤኒወይ፣ ጎይታ ምስ ኩላህና ይኹን። እዚኣ እታ መልእኽተይ ክብል ኢለ እየ መፅየ። Oh, by the way፣ ዶላር ከዓ ክራሽ ስለ ትኸውን፣ ባንኪንግ ሲስተም ኩሉ ክወድቕ ስለ ዝኾነ፣ የግድን ዲጂታል ከረንሲ is coming, is here, it's on a process ማለት እዩ። So እግዚኣብሔር ጎይታ ምስ ኩላህና ይኹን። God bless you.